ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ ሓንቲ ፍልይ ዝበለት ንኹልና ኣብ ዝተፈላለየ ደረጃ ናይ ህይወትና ከተድልየና ትኽእል እያ ዝበልኩ ኣርእስቲ ሒዘ ቀሪበ ዘለኹ። መቸም ኣብ ህይወትና ኣብ ዝተፈላለየ ኣጋጣሚታት ዘይንደልዮም ሰባት ወይ ከዓ ምሳና ታሪክ ዝነበሮም፣ ደሓር ግን ብዝተፈላለየ ምኽንያት ካብ ህይወትና ዝተኣለዩ፣ ካብ ህይወትና ዝተኣለዩ፣ ካብ ርእስና ግን ክወፁ ዘይከኣሉ ሰባት ኣለውና። እዛ ናይ ሎሚ ኣርእስቲ እምበኣር ከመይ ጌርና ነዚኦም ሰባት፣ ኣፍቀርትና ነይሮም ክኾኑ ይኽእሉ እዮም፣ መናብርትና ነይሮም ክኾኑ ይኽእሉ እዮም፣ መተዓብይትና፣ ኣዕሩኽትና፣ መሓዙትና፣ እዚኦም ሰባት እዚኣቶም ኣብ ርእስና ዝቕመጡ እንተልዮም፣ ዘየድልዩና እንተኾይኖም ከመይ ጌርና ነውፅኦም፣ ንርስዖም ኢና ክንምሃር። ምኽንያቱ እንታይ ይብሉ? ዘየድልየካ ሰብ ኣብ ርእስኻ ቢዚ ዝገብረካ እንተኾይኑ፣ ገዛ ክራይ ከይከፈለ ኣብ ገዛኻ ዝነብር ዘሎ ሰብ ጌርካ ውሰዶ እዮም ዝብሉ። ስለዚ ሓደ ሰብ ኣብ ርእስኻ ዘየድልየካ ሰብ ኣብ ህይወትካ ምስ ዝኾነ ከራኽበካ ዘይደሊ ከሎ ኣብ ርእስኻ ዝቕመጥ እንተኾይኑ፣ ገዛ ክራይ ከይከፈለ እዩ ዝቕመጥ ዘሎ። ስለዚ ዘየድልየካ ሰብ ብዘይ ገዛ ክራይ ክቕመጥ ከተፍቅድ ድማ የብልካን እዩ እቲ ምኽሪ። ስለዚ ከመይ ጌርና ንሰባት ብፍላይ ኣብ ፍቕሪ ምሳና ነይሮም ኣብ ካልእ ህይወት ዝመረፁ ገዲፎምና ዝኸዱ ብዝተፈላለየ መንገዲ ዝተፈላለየ ህይወት ተሎ ከመይ ጌርና ነቲ ሰብ ካብ ርእስና ክንኣልዮ ንኽእል? ገለ ካብቲ ዝበዝሐ ዝሕተታ ከመይ ገይረ ክርስዕ እኽእል ዝሕግዝ ትብል እያ። እሞ ድሕሪ ክንደይ ሓንቲ ቪድዮ ቀሪበ ኣለኹ። ክሳብ መወዳእታ ክትከታተልዋ ይዕድመኩም። Let's get started. So መጀመርያ ቴክኒካት ኢና ክንርኢ፣ ከመይ ጌርካ ንሰብ ቀስ ኣቢልካ ካብ ርእስኻ ከተውፅኦ ትኽእል፣ ኣገዳሲ ዝነበረ ሰብ ድማ ማለት እዩ። The number one technique or advice is don't try to not think. መብዛሕትኡ ግዜ እዚ ሰብ ኣብ ርእስና ብዙሕ ግዜ ኣብ ሓሳባትና እዩ ዝመፀና፣ ንሓርቕ ድማ። ስለምንታይ እዩ እዚኣ ሰብ እዚኣ ኣብ ርእሰይ ትመላለሰኒ ዘላ? ስለምንታይ እዩ እዚ ሰብ እዚ ኣብ ርእሰይ ዝመላለሰኒ ዘሎ ኢልና መሊስና ሕርቃን እዩ ዘምፅኣልና። እቲ ምኽሪ ግን እንታይ እዩ? The more you try to forcibly push thoughts out of your head, the more you will think about those thoughts ይብለና ኣሎ። መጠን ብዙሕ ካብ ርእስና ብዛዕባ እዚ ሰብ ምሕሳብና፣ ብዛዕባ ሓደ ነገር ምሕሳብና ከነውፅኦን ክንሓርቕን ተጀሚርና እንተኾይኑ እዚ ሓሳብ ዝመላለሰኒ ዘሎ መጠኑ ድማ እቲ ሓሳባት መሊሱ ይበዝሕ ኣብ ርእስና ይብለና ኣሎ። ምኽንያቱ ርእስና ብሕርቃንን ብንታሽሙን ኣይእለን እዩ እቲ ሓሳባት ናትና። ስርሑ እዩ ርእስና ሓሳባት ከንቀሳቕስ። መጠን ብዙሕ ንዑ ጠጠው ከተብሎ ዘለኻ መጠኑ ድማ ይብርትዕ እቲ ሓሳባት እያ እቲ ሓሳብ። So by trying to control your mind into not thinking anything, you're actively giving more energy to your mind and thoughts. እሳ እያ ድማ እቲ ሓቂ። ንሓንጎልና ብዛዕባ እዚ ሰብ ይኹን ብዛዕባ ካልእ ነገር ንከይሓስብ ክንቆፃፀሮ ኣብ ንፍትነሉ ግዜ ንሓንጎልና more energy፣ ተወሳኺ ኤነርጂ ኢና ንቦ ዘለና። ኤነርጂ ተሂብካዮ ድማ መሊሱ ክሓስብ እዩ ማለት እዩ። ስለዚ እታ ክትሕግዘና ኢልና ንሓስባ ዘለና ምኽሪ ሓጋዚት ኮይና ኣይትርከብን ኣላ ማለት እዩ። ስለዚ እንታይ ማለት እዩ? ሓንጎልና ስለምንታይ እዚ ሓሳብ መፂእኒ ምባል ኣይኮነን ዘድልዮ። እቲ ሓሳብ ክመፅእ ከም ንቡር ተቐበሎ። እሳ እያ እታ ምኽሪ። Accept that። ስለዚ ተቐቢልካ ነቲ ሓሳብ ከም ዘለዎ ረኣዮ። You're fighting fire with fire ይብሉ። ንሓሳብ ብሓሳብ ከተጥፍኦ ምፍታን ንሓዊ ብሓዊ ከተጥፍእ ምፍታን እዩ ይብሉና ኣለዉ። ስለዚ instead try not to give energy to it። ስለዚ ብዝተኻለ መጠን እቲ ሕርቃንን እቲ ስለምንታይን ገለን ዝብል more energy እንዲና ንሓንጎልና ንቦ ዘለና፣ less energy፣ ውሑድ ኤነርጂ ክንቦ ኣለና። ብኸመይ? Don't get angry፣ ኣይትሕረቕ። ክትሓርቕ ከለኻ ኩሉ ግዜ more energy ወሲኽና ኢና ንገብር። ስለዚ ሪላክስ ክትከውን ኣለካ፣ ክትሓርቕ የብልካን። Don't try to not think about him or her። ወዲ እንተኾይኑ ብዛዕባ እቲ ወዲ ወይ ብዛዕባ እታ ጓል ኣይክሓስብን እየ ኢልካ ንሓንጎልካ ኣይትጨናንቆ። ሕሰብ፣ ፀገም የብሉን። እቲ ሓሳብ ጠጠው ከተብሎ እውን ክትመጣጠር የብልካ። ይቐፅል። እንታይ እዩ? Simply accept that you're thinking about him or her and then move on to do and think about something else። ስለዚ ብዛዕባኣ ይኹን ብዛዕባኡ ክትሓስብ ኦኬ፣ ተቐበሎ ንርእስኻ። It's okay፣ ክሓስብ ይኽእል እዩ። የግዳስ ኣብኡ ሸንኮለል ከይብል ግን ካልእ ሓሳባት ክቐፅል ከም ዘለዎ ድማ ከነዘኻኽሮ ይግብኣና። ስለዚ ዕላል ምስ ርእስና ሓንጎልና ንምቁፅፃር ዝግበር ስራሕ እዩ ክኸውን እዚ። ስለዚ ሓሳብ መፂኡኒ ኢልና ከነንፀርፅርን ክንሓርቕን ኣይግብኣን እያ እታ ምኽሪ። ቁፅሪ 2፣ Take time out። ኩሉ ግዜ ኣብ ስፖርት፣ ብፍላይ ኣብ ገለገለ ስፖርት እታ ጋንታ ኣብ ዝኾነ ሕማቕ ነገር ከጋጥማ ከሎ ታይም ኣውት ትሓትት፣ ሪኦርጋናይዝድ ንክትከውን፣ ሓይላን ቴክኒካን ንከተቀናብር። ስለዚ ኣገዳሲ እዩ ታይም ኣውት ኣብ ከምዚ ነገር እዚ። እንታይ እዩ ዝኽእል? The truth is, if you are constantly in contact with this guy, could be a girl or a man, then you are going to find it difficult to get him or her out of your mind. Take a break from him or her. ስለዚ እንድሕር ቀጻሊ ብዛዕባ እዚ ሰብ እንድሕር ንሓስብ ኣለና ወይ ቀጻሊ ምስኡ ንራኸብ እንድሕር ሃሊና፣ እዚ ሰብ እዚ ወይ እዛ ሰብ እዚኣ ካብ ሓንጎልና ንክትወፅእ እውን ኣሸጋሪ እዩ። ምኽንያቱ እቲ ንኸዶ ዘለና ጉዕዞ ዘሐጉሰና ኣይኮነን እዩ ዘሎ። ግን ምስኣቶም ድማ ብቻት ብገለ ንራኸብ ኣለና። እንታይ ንገብር ኣለና? መሊስና ኢና ነቲ ቃንዛና፣ ነቲ ሽግርና ነበርትዖ ዘለና። ስለዚ እንታይ እዩ ዝድለ? ኩሉ ግዜ ሬስትሬን ወይ ከዓ ካብኣቶም ግቱእነት ነፍስና ክንገትእ ክንክእል ኣለና። መጀመርያ ክንገብሮ ዘለና ስጉምቲ ታይም ኣውት ክንወስድ ኣለና። ካብኦም ፍንትት ክንብል ኣለና፣ ክንእለ ክንክእል ኣለና። ብኣካል ተፈንቲትና እንተለና ዲጂታሊ ድማ ክንእለ ኣለና። ስለዚ ካብ ኩሉ ዓይነት ቻት ክንእለ ክንክእል ኣለና። ዋላ ንዝተወሰነ ግዜ ይኹን ሓንጎልና ንክሓስብን ንከስተኻኽልን ነገራቱ ንከሰላስልን ክሕግዞ ይኽእል እዩ። So don't be so responsive on social media። ስለዚ ኣብ ሶሻል ሚድያ ቀጻሊ ኣብ ርክብ እንድሕር ኣለኻ ኮይንካ ካብኡ ቁሩብ ስጉምቲ ንድሕሪት ውስድ ኣቢልካ እቲ ሬጉላር ትብሎ ዝነበርካ ክትገትኦ ጀምር። Don't be at his whim whenever he wants to hang out። ስለዚ እንድሕር ወዲ ተኮይኑ ኣብሱ ዝደለየክን ኣብ ዘበለክን ካብ ደድሕሪኡ ምኻድ ክትቁጠቢ ክትክእል ኣለኪ። ከምኡ ድማ ንሳ ኣብ ዝፀሓፈትልካ፣ ኣብ ዝደወለትልካ፣ ኣብ ዘበለትካ ምቕባል ጥራይ ዘይኮነ ንስኻ ናትካ ስፔስ ክትፈጥር ክትክእል ኣለካ። Get busy seeing other people and doing other things። ስለዚ ኣክንዲ ንዕኦምን ንዓኣ ንዕኡ ጥራይ ትጥምትን ትጥምትን እንታይ ክትገብር ኣለካ? ካልእ ነገር፣ ካልእ ዕዮ፣ ካልእ ስራሕ፣ ካልእ ፕሮግራም፣ ካልኦት ሰባት ክንረክብ ክንፅዕር ኣለና፣ ክንፅዕር ኣለና። ነዚ ሰብ እዚ ነዛ ሰብ እዚኣ ንምርሳዕ ፃዕሪ ክነካይድ ክንክእል ኣለና። ኣብቲ ንሳ ትርከበሉ ንዓኣ ዝስዕበልና ነገራት ድማ ክንእለ ክንክእል ኣለና። If you have just broken up with him or her, you can't stop thinking about him, then it might be a good idea to block him on social media and your messaging apps። ስለዚ ኣብ ሓፂር ግዜ እንድሕር ኮይኑ እቲ ምፍልላይ ኣጋጢሙ ዘሎ ምስኣ ወይ ምስኡ እንታይ ክንገብር ኣለና? ኣብዚ ብዙሕ እቲ ምኽሪ ንወዲ ኮይና እያ ተሰሪሓ ዘላ፣ ግን ንጓል እውን exactly the same እዩ። ስለዚ እንድሕር ኣብ ሓፂር ግዜ ዘጋጠመ እንድሕር ኮይኑ እቲ መጀመርያ ስጉምቲ ክግበር ዘለዎ ኩሉ ሶሻል ሚድያ ብሎክ ክኸውን ኣለዎ። ምኽንያቱ ንክልቲኡ ወገን ፅቡቕ እንታይ እዩ? ሪፍሌክት ክገብሩ እንድሕር ክኢሎም። ኣብ ሕርቃን ከለኻ እንድሕር ትደዋወል ኣለኻ መሊስካ ኢኻ ትቆሳሰል፣ መሊስካ ባእስን ፀርፍን ምንፅርፃርን ኣብ ካልእ ነገር እውን ይበፅሕ። ስለዚ ብሎክ ተባሂሉ ብዝተፈላለየ መንገዲ እቲ ቴሌፎን ጠጠው ኢሉ ነፍሲ ወከፍ ሰብ ሕርቃኑ ብውሽጢ ፕሮሰስ ክገብሮ ኣለዎ። ምኽንያቱ ናብ ካልእ ከነስክሮ እንተጀሚርና እቲ ጉዳይ እናዓበየን እናኸፍአን እናበርትዐን ክኸይድ ስለ ዝኽእል። ስለዚ እታ ቀዳመይቲ ስጉምቲ ስቶፕ ክትገብሮ ኣለካ እቲ ናይ ሶሻል ሚድያ ኣክቲቪቲ ኩሉ መሰጃትን ገለመለን ማለት እዩ። እዚ ክፋል ናይቲ ታይም ኣውት ዝበልናዮ እዩ። Number 3, get busy with other things። Yes, okay, ታይም ኣውት ወሲድካ ኣለኻ ካብቲ ሰብቲ ካብታ ሰብትያ ግዜ ቁሩብ ካብኣ ዕረፍቲ ወሲድካ ኣለኻ። ታይም ኣውት ማለት ዕረፍቲ ማለት እዩ። እንታይ ደኣ ክትገብር ኢኻ? እንድሕር ዝኾነ ዕዮ ዘይጌርካ ዕረፍቲ ወሲድካ እንታይ ክትገብር ኢኻ? ብዛዕባኣ ብዛዕባኡ ኣብ ምሕሳብ ክትሰላሰል ኢኻ። ስለዚ ኣክንዲ ከምኡ ካልእ ንጥፈታት ክትጅምር ኣለካ። እንታይ ኢና ክንብል ኣብዚ? Often when we get obsessed with something, it is good idea to take a step back and analyze your life from all angles። ኩሉ ግዜ ብዛዕባ ሓደ ነገር ብስስዐ ክንደሊ ከለና ወይ ከዓ ሓንጎልና ክቆፃፀሮ ከሎ እዚ ነገር እዚ ሰብ ክኸውን ይኽእል፣ ነገር ክኸውን ይኽእል፣ ሓንጎልና ክቆፃፀሮ ከሎ ፅቡቕ ነገር ኣይኮነን። ስለዚ እንታይ ክንገብር ኣለና? ክልተ ሰለስተ ስጉምቲ ንድሕሪት ከድና ህይወትና ከም ብሓድሽ ብኩሉ መኣዝናታ ክንሪኣ ክንክእል ኣለና። እንታይ እየ ዝኸውን ዘለኹ? እንታይ እየ ዝኸውን ዘለኹ? ናበይ እየ ዝኸይድ ዘለኹ? ከመይ ከመይ እዩ ዝኸውን ዘሎ ኢልና ከነመዛዝንን ህይወትና ክንፍትሽን ክንምርምርን ኣገዳሲ ኮይኑ ይርከብ ማለት እዩ። So do you have a balance in life? ህይወትካ ባላንስ ኣለዎ ድዩ? ባላንስ ማለት ስራሕ ጥራይ ዲኻ ዘለኻ፣ ድቃስ ጥራይ ዲኻ ዘለኻ፣ ዋላስ ዝተፈላለዩ ነገራት ኣመኣኻኺልካ ትኸይድ ኣለኻ? It is a very good question. So do you have hobbies? ዝኾነ ናይ ፍሪ ግዜ ተጥፍኣሉ ነገር ኣለካ ድዩ? እንታይ ትገብር ግዜ ኤክስትራ ታይም ክህልወካ ከሎ ኣብ ምንታይ ተጥፍኦ ሆቢ ኣለካ ድዩ? ፓሽን ኣለካ ዶ? ንዓኻ ወንኻ ዝመልኣልካ ነገራት፣ ስራሓት፣ ዝተፈላለየ ነገር ኣለካ ድዩ? ስነ ጥበብ ድዩ? ቅብኣ ድዩ? ጉያ ድዩ? ስፖርት ድዩ? እንታይ ኣለካ ፓሽን ንዓትካ? ከምኡ እውን ፍሬንድስ ኣለውካ ዶ? መሓዙት የዕሩኽ ከለውካ ዶ? ግዜ ምስኦም ከተጥፍኣሎም ትኽእል? እዚኣቶም ኩሎም ምሕሳቦም የድሊ፣ ምስልሳሎም። እንተዘይብልና ስለምንታይ የብልናን? እንታይ ከ ክንገብር ኣለና? እዞም ነገራት እዚኣቶም ከነስተኻኽሎም፣ በቦትኦም ከነትሕዞም። እዚኦም ከይሃለዉ ፍቕሪ እንድሕር ጌርካ ጽግዕተኛ ኢኻ ትኸውን ናብቲ ሰብ። That's why ድማ ካብቲ ሰብ ክትፍለ ከለኻ እውን ኣዝዩ ብርቱዕ ኮይኑ ዘሎ። ካልእ ክፋላት ናይ ህይወትካ ዝተማልአ ነገር ባላንስ ነይርዎ እንተዝነብሮ እቲ ህይወት፣ እዚ ከምዚ ዓይነት ከጋጥም ከሎ እቲ ናይ ምውዳቕካ ወይ እቲ ማህሰይትኻ ቅልል ዝበለ ይኸውን። ብምሉእ እቲ ናትካ ነገር ናብኣ ወይ ናብኡ ኣጸጊዕክዮ እንተጸኒሕኪ ግን ብምሉእ ከም ብሓድሽ ካብ ዜሮ ስለ ትብገስ ዘለኻ ከቢድ ይኸውን። ስለዚ ሎሚ ጀሚርካ ዋላ ክትመላለሱ ክትተዓራረቑ እንተኾይንኩም እዚኦም ነገራት ተስተኻኺሎም ተጸኒሖም ዝበለጸ ክኾኑ እዮም። እንታይ ንሳቶም ድማ ሆቢ ክህልወና ኣለዎ። ናይ ናጻ ግዜና ነጥፍኣሉ ነገር ክህልወና ኣለዎ። ስፖርት ድዩ፣ ስራሕ ድዩ፣ ዝተፈላለዩ ነገር ክኸውን ይኽእል። ፓሽን ክህልወና ኣሎ። ንዓና ደስ ዝብለና ነገር፣ እዚኣ እንተገይረስ ሓጎስ ተምፅኣለይ እያ ንብሎ ነገር ክህልወና ክኽእል ኣለዎ። ከምኡ እውን መሓዙትን ኣዕሩኽን እውን ኣገደስቲ ይኾኑ። Now is the perfect time to focus on other things in your life. ስለዚ እዚ ሕጂ ተፈጢሩ ዘሎ ምስኣ ወይ ምስኡ ሃጓፍ ወይ ከዓ ምፍልላይ እቲ ዝበለፀ ግዜ ህይወትካ ወይ ህይወትኪ ኣብ ንቡር ምስትኽኻል ንኽትመልሳን ወይ ናብኡ ንኽትምለስ ንኽንፅዕርን ማለት እዩ። It's a proven, a person with a balanced life tends to live a happy life. ስለዚ ሓደ ባላንስ ዘለዎ ንኹሉ ዝተመዓራረየ ህይወት ዘለዎ ሰብ ዝበለፀ ናይ ሓጎስ ዕድል ከም ዘለዎ ኣብ ክኢላታት ይንገር። እንደገና ድማ ብዛዕባ ሓደ ነገር ብምሉእ ልብኻ ከምዚ ስስዐ ዝመልኦ እዚ ናይ ኩሉ ብኡ ጥራይ ሓንጎልካ ክበሓት ከሎ ፅቡቕ ኣይኮነን። እዚ ነገር እዚ ድማ ብኻልኦት ነገራት ፋሕ ክነብሎ ከለና ኣዝዩ ኣገዳስን ንጥዕናና እውን ጠቓሚ ኮይኑ ይርከብ ማለት እዩ። Number 4, give yourself some love. እቲ ኩሉ ንዛረቦ ዘለና ካብ ሰብ ዝመፅእ ዝነበረ ፍቕሪ ስለ ዝገደፈና እንድዩ እዚ ኩሉ ሕማም። ገለ ካብኡ ግን ንእሽተይ ክፋል ዋላ ወይ ዓቢ ክፋል ናይ ነፍስና ፍቕሪ እንተዝነብረና ንነፍስና ኣይነውድቓን ኢና። ንነፍሱ ክብሪ ናይ ነፍሱን ፍቕሪ ናይ ነፍሱን ዘለዎ ሰብ፣ ሰብ ስለ ዝገደፎ ነፍሱ ኣይድርብን እዩ። እዚኣ ክደግማ እየ። ነፍስና ዝግብኣ ክብርን ፍቕርን እንድሕር ኣለና ኮይኑ ካልእ ሰብ ኣብ ህይወትና መፂኡ ስለ ዝኸደ ነፍስና ክንድርቢ ኣለና ማለት ኣይኮነን። ምኽንያቱ ንሕና ነፍስና ጥራይ ኢና ንውንን። ካልእ ሰብ ዋንነት ናትና ኣይኮነን። ምሳና ብፍቕሪ ክኸይድ ምርጫ ክህልዎ ይኽእል እዩ። ኣብ ገለ ነጥቢ ድማ ኣይደልን እየ ክብል ድማ ምርጫ ኣለዎ። ነፍስኻ ግን እታ ኩሉ ግዜ ምሳኻ ትቕፅል ስለ ዝኾነት ምስኣ ዘለካ ዝምድናን ፍቕርን ኣገዳሲ ይኸውን። ንሳ ምስ ነፍስኻ ዘለካ ፍቕሪ ፅቡቕ ኣብ ዝኾነሉ ድማ ምስ ካልኦት ሰባት ፍቕሪ ክህልወካ ከሎ እውን ዝበለፀ እዩ ዝኸውን። ስለዚ እዚኣ እውን ዕትብ ኢልና ክንሕዛ የተሓሳስብ። Instead of showering this guy with love, why not show yourself some appreciation? እዚ ኣክንዲ እቲ ፍቕርና ብምሉእ ነታ ጓል ወይ ነቲ ወዲ ጥራይ ክንህቦ ንዕኡ ጥራይ ዝግብኦ ጌርና ንወስዶ፣ ገለ ካብቲ ፍቕሪ እዚ ነብስና ከ ዘይንህባ? እንታይ ማለት እዩ ፍቕሪ? ኩሉ ግዜ ንሰባት ፅቡቕ ነገር ክትገብረሎም፣ ኩሉ ነገር ክትሓልየሎም ከለኻ። ስለዚ እቲ ሓልዮት ንነብስና እውን ስለ ዝግባኣ ገለ ንዓና እውን ክንገብሮ ከለና ኣዝዩ ፅቡቕ ይኸውን ማለት እዩ። Self love is key to live a fulfilled life and boosts your self confidence. ስለዚ ነብስኻ ምፍቃር፣ ምስ ነብስኻ ፅቡቕ ዝምድና ምህላው እቲ ዝበለፀ ኣብ ናትና ምሉእነት ዘለዎ ምሉእ ሓጎስ ንምርካብ፣ ካብ ሰብ ዘይኮነ ካብ ውሽጥኻ ዝመፅእ ክኸውን ስለ ዘለዎ፣ ስለዚ እዚ ኣዝዩ ኣገዳሲ ይኸውን ነብስኻ ምፍቃር። ከምኡ እውን ነቲ ርእሰ ምትእምማን ናትና ነብስና ነፍቅራን እንድሕር ኮይና ምትእምማን ኣብ ነብስና እውን ዝለዓለ ይኸውን። After all, true happiness and inner peace comes from within. እቲ ሓቀኛ ሓጎስን ውሽጣዊ ሰላምን ካብ ሰብ ካብ ደገ ዘይኮነ ካብ ውሽጥና ዝመፅእ ነገር ስለ ዝኾነ ዝያዳ ምስ ነብስና ጥቡቕን ፅቡቕን ዝምድናን ፍቕርን ክህልወና ይግባእ። When you know your true value, then you enjoy spending time alone and don't seek joy elsewhere. ብሓቂ ንነብስኻ ትፈልጣ፣ ክብሪ ናይ ነብስኻ ትፈልጥ፣ ከምኡ ድማ ንነብስኻ ተፍቅራን ትፈትዋን እንድሕሪ ኮይንካ፣ በይንኻ ግዜ ምጥፋእ እውን ሕማቕ ኣይኮነን። ምኽንያቱ ንነብስኻ ዝግብኣ ነገር ክትገብረላ እውን ስለ ዘለካ። ስለዚ ኣብ በይንኻ ትኸውን ንነብስኻ ዘሐጉሰካ ነገራት ፈሊኻ ክትገብር ከለኻ ሓጎስ በይንኻ ክትረክብ እንድሕር ጀሚርካ ምስ ካልኦት ሰባት ብቐሊሉ ክትሕጎስ ትኽእል ኢኻ። ምኽንያቱ ሓጎስ ውሽጣዊ ስራሕ ስለ ዝኾነ ካብ ውሽጥኻ ዝብገስ ነገር ተለካ ካብ ካልእ ካብ ደገ ንእሽተይ ነገር እውን እንተረኺብካ መሊስካ ክትሕጎስ ስለ ትኽእል ማለት እዩ። ስለዚ ነፍስኻ ምፍታው ወይ ንነፍስኻ ምፍቃር ከ እንታይ ማለት እዩ? ብኻልእ ኣዘራርባ እታ ቃል ጥዕምቲ እንድያ። ነፍስኻ ምፍቃር ማለት ጥዕና ዘለዎ ኣነባብራ ላይፍ ስታይል ክህልወካ ክኽእል ከሎ፣ ፅቡቕ ኣመጋግባ፣ እኹል ዕረፍቲ፣ እኹል ምንቅስቓስ ናይ ኣካላት፣ ፅቡቕ ኣከዳድና ምስ ነፍስኻ ዝኸይድ። ስለዚ ኮታ ንነፍስኻ ብኣካልና ብርእስና ድማ ከምኡ እኹል ዝኾነ ንባብን ፍልጠትን ከነስንቆ ከለና እዚ ናይ ነፍስኻ ፍቕሪ ዝበሃል። ስለዚ ንነፍስኻ ክንክን፣ ንሓንጎልካን ንነፍስኻን ክንክን ምግባር ኣገዳሲ ናይ ወይ ከዓ ኣገዳሲ መግለፂ ናይ ነፍስኻ ምፍታውን ምፍቃርን ኣኽብሮትን እዩ። Show yourself appreciation፣ ኣድናቖት ኣብ ነፍስኻ እውን ክህልወና ኣለዎ። Realize that you don't need a guy to make you feel whole and happy። ኩሉ ግዜ ምሉእ ንኽትከውን፣ ሕጉስ ንኽትከውን ኩሉ ግዜ ካልኣይ ሰብ፣ ጓል ተድልየካ ወይ ወዲ ዘድልየካ ጥራይ ኮይኑ ዝስምዓካ እንተኾይኑ ጌጋ እዩ እዚ። ምኽንያቱ ምሉእ ኮይንካ ክትከውን፣ ምሉእ ኮይንካ ኢኻ ተፈጢርካ፣ ጎደሎ የብልካ። ስለዚ እስኻ ሓደ ሰብ ንበይንኻ ክትነብር ከም ትኽእል እዩ ፈጢሩካ። ስለዚ ተወሳኺ እቲ ሰብ ዝመፀካ ዘሎ ንሱ ጥራይ ምሉእ እዩ ክገብረኒ ኢልካ ምእማን ግን ኩሉ ግዜ ንነብስኻ ከም ጎደሎ ስለ ትወስዳ እቲ ናትካ ፓወር፣ እቲ ናትካ ሓይሊ ይንኪ ማለት እዩ። ናይ መወዳእታ ነጥቢ፣ try to forgive that person። Yes፣ እቲ በዲሉና፣ ጠሊሙና፣ ገዲፍና ከይዱ ዘሎ ሰብ ይቕረ ክንብለሉ ኣለና እየ ዝብል ዘለኹ። ስለዚ ይቕረታ ኣገዳሲ እዩ፣ ብፍላይ ኣብዚ ኣምላኽ ስለ ዝበለና ይቕረ ክንብል ሞራላዊ ሕቶ ስለ ዝኾነ ጥራይ ዘይኮነ፣ ነብስኻ ትፈትዋን ተፍቅራን ተኽብራን እንድሕር ኮይንካ ይቕረ ክትብል ኣለካ። ስለምንታይ ክንርኢ ኢና። If you've gone through a breakup, a very bad one፣ ብሓደ ሕማቕ ዝኾነ ምፍልላይ ኣብ ፍቕራዊ ጉዕዞ ኣጋጢምካ እንተነይሩ፣ and you can't stop thinking about your ex፣ ከምኡ ድማ ነቲ ገዲፍካ ዝኸደ ሰብ ብዛዕባኡ ምሕሳብ ከተቋርፅ ኣብ ዘይትኽእለሉ፣ then it's time to forgive and let it go። ስለዚ ሓደ ሰብ ብሕማቕ በዲልካ ገዲፍካ እንተኸደ እሞ ንዕኡ ክትርስዓሉ ኣብ ዘይትኽእል፣ ክትርስዖ ኣብ ትሽገረሉ ግዜ፣ እታ ቀዳመይቲ መበገሲት ነቲ ሰብ እቲ ይቕረ ክትብለሉ ክትክእል ኣለካ። ክንዲ ምንታይ በዲልካ ብዘየገድስ። እዚኣ ኣቐዲምና እንተተረዲኣትና ብዝቐልጠፈ መጠን ቀልጢፋ ዝተረዳእትና መጠኑ ህይወትና ክፅብቕን ክዕረን እዩ። እዚኣ እንድሕር ደንጒና እሞ ክሳብ መወዳእታ ተዘይጌርናያ ኩሉ ግዜ እሱራት ናይቲ ሰብ ኮይንና ክንነብር ኢና። By holding on to anger and resentment towards your ex, you're just hurting yourself. You need to move on, and the best way is to forgive the guy. ስለዚ ቂምታን ቅርሕንትን ሕርቃንን ኣብ ውሽጥኻ ቀቢርካ ምኻድ ነቲ ገዲፉካ ወይ ገዲፋትካ ከይዳ ኣብ ካልእ ህይወት ትሕጎስን ደስ ዝብሎም ህይወትን ዝነብሩ ዘለዉ በየናይ መለክዒ ኢኻ ክትሃስዮም ትኽእል? ገዲፎምካ እኮ ኮይኖም ኣሎ፣ ገዲፍኪ እኮ ከይዱ ኣሎ። ስለዚ እታ ዝበለፀት ክትገብራ ዘለካ ንነብስኻ፣ ንሱ ገዲፍዋ ንስኻ ድማ ክትገድፋ የብልካ። ስለዚ ነብስኻ ንስኻ ኣለኻያ፣ ንሱ ንሳ ናቶም መሪፆም ኣለዉ። Now it's your time። ንስኻ ንነብስኻ እንታይ ትገብረላ ድማ ናትካ ዕዮ ይኸውን። ስለዚ ብዝተኻለ መጠን ነቲ ሰብ ይቕረ ምባል ንዕኦም እቲ ዝገበርዎ ገበን ምሕዳግ ዘይኮነ፣ ዋላ ኣፍካ ከፊትካ ንዖም ረኺብካ ይቕረ ተዘይበልካሎም፣ ንስኻ ግን ብሓንጎልካ ገዲፈሉ ኣለኹ፣ እዚ ሰብ እዚ ብዛዕባኡ ሕማቕ ኣይክሓስብን እየ ኢልና ክንብገስ ኣለና። እዚ ድማ ንዓና ናፅነት ወይ ከዓ ሓርነት፣ ሰላም እዩ ዝህበና። But let it be known, an asshole doesn't deserve space in your mind። እንታይ ማለት እዩ? እዚ ተበዲሉካ ዝኸደ ሰብ ኣብ ሓንጎልካ ብዘይ ገዛ ክራይ ክነብር ከተፍቅደሉ ጽላለ እዩ፣ ኣይግብኦን እዩ። ስለዚ ስለ ከምኡ ዝኾነ ኢኻ ይቕረታ ኢልካ ትኣልዮ ዘለኻ። ኣይግብኦን እዩ ኣብ ርእስኻ ኣሲሩካ ክነብር፣ ንሱ ህይወት እናነበረ፣ እሳ ህይወታ እናነበረት። ስለዚ ንህይወትካ ምፍታው ስለ ዝኾነ እዩ ንሰብ ይቕረ ትብለሉ፣ ንዓኻ ንክጥዕመካ፣ ንዓኻ ንክፈኩሰካ እዩ። ከምኡ ድማ ኩሉ ሰብ ይጋገ፣ ወዲ ሰብ ይጋገ እዩ። ብዘየገድስ እንታይ ዓይነት ጌጋ ፈፂምልካ፣ ተጋገይቲ ኢና፣ ሰብ ምዃንና ኣይንረስዕ። ስለዚ ሰብ ኮይኑ ተጋግዩ፣ ሰብ ኮይና ተጋግያ ኢልካ ይቕረ ተባሂልካ ህይወትካ ምቕፃል ዝበለፀ ልቦና ኮይኑ ይርከብ። እዛ ምኽሪ እዚኣ ብዙሓት ሰባት ኣለዉ ናይ ፍቕሪ ሾክ ዘጋጥሞም፣ ኣብ ፍቕሪ ምፍልላይ፣ ብርቱዕ ዝኾነ ምፍልላይ ዘጋጥሞም፣ ምናልባት ክትሕግዞም ትኽእል እያ ኣብቲ ጉዕዞ። ኣብዚ ንብል ዘለና ነቲ ሰብ ደሊት በሎ ወይ ደምስሶ ኣይትመለሶ ንብል የለና። ከመይ ጌርካ ግን ነብስኻ ኣስተኻኺልካ ዋላ ክትምለስ ተኾይንካ እዘን ነጥብታት እዚአን ኣማሊእካ እንተተመሊስካ ዝበለፀ ህይወት ክህልወካ ይኽእል። ስለዚ ንሓውኹም ሓፍትኹም ሼር ተበልኩሞም ህይወቶም ትሕግዝዎም። እንተፈቲኹማ ላይክ ግበሩላ። ከም ወትሩ ናትኩም ምኽሪ ካብዚ ዝበልፅ ተመክሮ ክህልወኩም ስለ ዝኽእል ኣብ ኮሜንት ግደፉሎም። ንኻልኦት ኣሕዋት እውን ክምህር ይኽእል፣ ንዓይ እውን መሊሱ ክምህረኒ ይኽእል እናበልኩ ነዛ ቪድዮ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።